በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መዝሙር ዳዊት መዝሙር 69 አምላኽ ምእንቲ ክሕልወካ ዝቐርብ ጸሎት ማያት ክሳዕ ክሳዲ በፂሑ እዩ እሞ ወኣምላኽ ኣድሕነኒ ናብቲ መርገፂ ዘይብሉ ዓሚቕ ሰልሚ እሰጥም ኣለኹ። ኣብ ዓሚቕ ማያት ኣተኹ ማዕበላት ከዓ የጥሕለኒ ኣሎ። ሓገዝ ደልየ ብምእዋይ ድኸምኩ ጎረረይ ንቐፀ ይመፀኒ ድኾን ኢለ ንኣኻ ንኣምላኸይ ከማዕዱ ኣዒንተይ ፈዘዛ። ብኾንቱ ዝጸልኡኒ ካብ ፀጉሪ ርእሰይ ይበዝሑ። ጠላእተይ ብሓስወት የካፍኡኒ ክቐትሉኒ ዝደልዩ ሓያላት እዮም። ኣረ ዘይከተርክዎ ክመልስ እኳ ግዲ ይኾነኒ። ወኣምላኽ ንስኻ ዕሽነተይ ትፈልጥ ኢኻ፣ በደለይ እውን ካባኻ ኣይትሓብእን። ኦ እግዚኣብሔር ጐይታ ሰራዊት እቶም ዝጽበዩኻ ብኣይ ኣይሕፈሩ፣ ኣታ ኣምላኽ እስራኤል እቶም ዘምልኩኻ ብኣይ ኣይንውሩ። ምእንታኻ ይጽረፍ ኣለኹ፣ ነውሪ ድማ ኣጐልቢብኒ ኣሎ። ንሕዋተይ ጓና ንስድራ ቤተይ እውን ጋሻ ኾንኩ፣ ንስድራይ እውን ጋሻ ኾንኩ። ንቤትካ ዘለኒ መንፈሳዊ ቕንኢ ኸም ሓዊ የንድደኒ ኣሎ። ጽርፊ እቶም ዝጸርፉኻ እውን ኣባይ ወደቐ፣ እናበኸኹ ንነብሰይ ብጾም ኣሕሳእክዋ። ሰባት እውን ጸረፉኒ፣ ክዳን ሓዘን ለበስኩ፣ ሰባት ድማ መመሰሊ ገበሩኒ። ኣብ በቆዶኡ ዘለዉ ብኣይ ይዛረቡ፣ ሰኽራማት እውን ብኣይ ይጭፍሩ። ኣነ ግና ኦ እግዚኣብሔር ናባኻ ጽል ኣለኹ። ወኣምላኽ በታ ንስኻ ዝሓረኻየ እዋን መልሰለይ፣ ከም መዝሒ ምሕረትካ መልሰለይ፣ ከም ተስፋ ቓልካ እተድሕን ኢኻ እሞ መልሰለይ። ከይሰጥምሲ ካብ ሰልሚ ኣውፃኒ፣ ካብ ጸላእተይን ካብ ዓሚቕ ማያትን ኣናግፈኒ። ማዕበላት ማይ ከየጥሕለኒ፣ ማዓሙቕ ድማ ከይውሕጠኒ፣ ኣብ መቓብር እውን ተቐቢረ ከይተርፍ ኣድሕነኒ። ጌታዬ ምሕረትካ ሰና እዩ እሞ መልሰለይ፣ ከም ዕብየት ርህራያኻ ናባይ ተመለስ። ወኣምላኽ ካብ ግልያኻ ኣይትተሓባእ፣ ጸቢቡኒ ኣሎ እሞ ሕጂ መልሰለይ፣ ናባይ ንዓ እሞ ኣድሕነኒ። ካብ ኢድ ጸላእተይ ኣናግፈኒ። ንስኻ ክንደይ ከም ዝተጸረፍኩን ከም ዝተነወርኩን ከም ዝሓፈርኩን ትፈልጥ ኢኻ። ኩሎም ተጻረርተይ ኣብ ቅድሚኻ ኣለዉ፣ ብጸርፊ ልበይ ተሰብረ፣ ኣነ ኸዓ ተስፋ ቆረጽኩ። ዝድንግጸለይ ሰብ ተጸበኹ፣ ግና ሓደ እኳ ኣይነበረን። ዘጸናንዑኒ ደልየ እውን ሰኣንኩ፣ ኣብ መብልዐይ ሓሞት ገበሩ፣ ምስ ጸማእኩ እውን መጺጽ ኣስተይኒ። እቲ ኣብ ቅድሚኦም ዝተቐረበ መኣዲ መፈንጠራ ይኹኖም፣ እቲ ብበዓል ዘዳለዎ ምሳሕ እውን መጻወድያ ይኹኖም። ንሳቶም ከይርእዩ ኣዒንቶም ይዑራ፣ ኣቓቕኦም እውን ኩሉ ግዜ ድኹም ይኹን። መዓትካ ኣፍሰሎም፣ ረስኒ ቁጣዓኻ እውን ይርክቦም፣ ምሕደሪኦም ይዕኖ። ኣብ ድንኳናቶም ዝሓድር ሓደ እኳ ኣይረኸብ። ነቶም ንስኻ ዝቐጽዕካዮም ይሰግዎም፣ ብዛዕባ ቓንዛኣቶም ንስኻ ዝወግእካዮም የዘንትዎ ኣለዉ። ብዅሉ ዝገበርዎ ሓጢያት ፍረዶም፣ ናብ ጽድቅኻ ኣይእተዉ፣ ካብ መጽሓፍ ሕይወት ይደምሰሱ፣ ምስ ጻድቃን ድማ ኣይጽሓፉ። ኣነ ምጉዱር እየ፣ ተስፋ ኸዓ ቈሪጽ ኣለኹ። ወኣምላኽ ኣልዕለኒ ኣድሕነኒ፣ ንኣምላኽ ብመዝሙር ከመስግኖ እየ፣ ብምምሳው ከዓ ንዕቤቱ ኸዘምቱ እየ። እዚ ንእግዚኣብሔር ዝራብዕ ካብ ምስዋዕ ቀርንን ጽፍርን ዘለዎ ትፍንቲ ካብ ምስዋዕ ዝበለጸ ባህ ከብሎ እዩ። ትሑታት ነዚ ርእዮም ክሕጐሱ እዮም፣ እቶም ንኣምላኽ ዘምልኽዎ ኸዓ ይጸናንዑ። እግዚኣብሔር ንድኻታት ይሰምዖም፣ ነቶም ኣብ ቤት ማእሰርቲ ዘለዉ ህዝቡ ኣይርስዖምን እዩ።
ሰማይን ምድርን ባህርን አብኡ ዝዋሳወስ ኩሉን ንእግዚኣብሔር ኣመስግንዎ። ኣምላኽ ንኢየሩሳሌም ከድሕና እዩ፣ ንኸተማታት ይሁዳ እውን ክሃንፅን እዩ። እቶም ህዝቡ ኣብአን ክነብሩ እዮም፣ ነታ ምድሪ እውን ክርስተይዋ እዮም፣ ዘርኢ ባረቱ ክወርስዋ እዮም፣ እቶም ዘፍቅርዎ ከዓ ኣብኣ ክነብሩ እዮም። መዝሙር 70 እግዚኣብሔር ምእንቲ ክረዳእካ ዝጽለ ጸሎት። ኦ ኣምላኽ ኣናግፈኒ፣ ኦ እግዚኣብሔር ሕጂ ርዳኣኒ። እቶም ክቐትሉኒ ዝደልዩ ይሰዓሩን ይሕፈሩን፣ እቶም ብጸባይ ዝሕጐሱን ድሕሪት ይመለሱን ይንውሩን። እቶም እንቋዕ እንቋዕ እናበሉ ዘባጭውለይ ነዊሮም ንድሕሪት ይመለሱ። እቶም ዘምልኹኻ ኩሎም ብኣኻ ባህ ይበሎምን ይተሓወሱን። እቶም ስለ ዘድሓንካዮም ዘመስጉንኻ ከዓ ኩሉ ግዜ ኣይ ኣምላኽ ክንደይ ዓብዪ እዩ ይበሉ። ኣነ ግና ምስኪንን ድኻን እየ። ኦ ኣምላኽ ሕጂ ናባይ ንዓ። ኦ እግዚኣብሔር ረዳእየይን መናገፍየይን ንስኻ ኢኻ እሞ ኣይትደንጉ። መዝሙር 71 ጸሎት ሓደ ኣረጊት ሰብ። ኦ እግዚኣብሔር ኣባኻ እውክል ኣለኹ፣ ከቶ ኣይትሕፍረኒ። ንስኻ ጻድቕ ስለ ዝኾንካ ረዳእንን ኣናግፈንን። ስምዓኒ እሞ ኣድሕነኒ፣ ኩሉ ግዜ ሃዲመ ዝዕቀበሉ ከውሒ ይኩነኒ። ከውሒይን እምባይን ንስኻ ኢኻ እሞ ክድሕን ኣዘዝ። ኦ ኣምላኸይ ካብ ኢድ ዓማፅን ገፋዕን ኣናግፈኒ። ኦ እግዚኣብሔር ኣምላኽ ካብ ንእስነተይ ጀሚርካ ተስፋይን እምንቶይን ንስኻ ኢኻ። ምሉእ ህይወተይ ብኣኻ ተደገፍኩ፣ ካብታ ዝተወለድኩላ መዓልቲ ጀሚርካ ዝሓለኻኒ ንስኻ ኢኻ። ኣነ ኩሉ ግዜ ከመስግነካ እየ። ንስኻ ብርቱዕ መዕቆቢ ስለ ዝኾንካኒ ንብዙሓት መስተንከሪ ኾንክዎም። ኣነ ሙሉእ መዓልቲ ኣመስግነካ፣ ብዛዕባ ክብርኻ ከዓ እነግር ኣለኹ። ብግዜ እርግና ኣይትሕደገኒ፣ ሓይለይ ክውዳእ ከሎ ኣይትሕደገኒ። ጸላእተይ ብዛዕባይ ይዛረቡ፣ ክቐትሉኒ ከዓ ሓቢሮም ይመኸሩ ኣለዉ። ኣምላኽ ሓዲግዎ መናገፊ የብሉን፣ ስለዚ ጎይኹም ሓዝዎ ይብሉ ኣለዉ። ኦ ኣምላኽ ካባይ ኣይትርሓቕ። ኦ ኣምላኸይ ቀልጢፍካ ርዳኒ። እቶም ዝጻረሩኒ ይሕፈሩን ይጥፍኡን፣ እቶም ክጐድእኒ ዝደልዩውን ነውርን ሓሳርን ይከረኒ። ኣነ ግና ኩሉ ግዜ ተስፋይ ኣባኻ ክገብር እየ፣ ኩሉ ግዜ ከመስግነካ እየ። ሽሑካ ምስትውዓሉ እንተጸገመኒ ሰናይ ምዃንካ ክነግር እየ፣ ብዛዕባ ምድሓንካ ከዓ ብመዓልቲ ክዛረብ እየ። ኦ እግዚኣብሔር ኣምላኽ ብሓይልኻ ክኸይድ እየ። ጽድቅኻ እወ ጽድቅኻ ጥራይ ከዘንቱ እየ። ኦ ኣምላኽ ካብ ንእስነተይ ጀሚርካ መሃርካኒ፣ ክሳዕ ሕጂ እውን ተኣምራትካ እእውጅ ኣለኹ። ነዚ ወለዶ እዚ ሓይልኻ፣ ነቲ ዝመፅእ ወለዶ እውን ስልጣንካ ክሳዕ ዘበስሮም ሲ። ኦ ኣምላኽ ምስ ኣረኩን ምስ ሸምገልኩን እኳ ኣይትሕደገኒ። ኦ ኣምላኽ ጽድቅኻ ክሳዕ ሰማይ ይበጽሕ፣ ዓበይቲ ግብርታት ገበርካ። ኦ ኣምላኽ መን ይመዓራርየካ? ብዙሕ ጭንቀትን መከራን ኣርኢኻኒ፣ ግና ኸ መሊስካ ህይወት ክትህበኒ ኢኻ፣ ካብ መቓብር እውን ከተድሕነኒ ኢኻ፣ መሊስካ ከተዕብየኒ ኢኻ፣ ኣዚኻ እውን ከተጸናንዓኒ ኢኻ። ኦ ኣምላኸይ እሙን ስለ ዝኾንካ ብበገና ከመስግነካ እየ። ኣታ ናይ እስራኤል ቅዱስ ብመሰንቆ ክዝመረልካ እየ። ከመስግነካ ከለኹ እልል ክብለልካ እየ። ስለ ዘድሓንካ ንኸዓ ብምሉእ ልብ ብምሉእ ሓይለይ ክዝመረልካ እየ። እቶም ክጐድኡኒ ዝደልዩ ሓፊሮምን ነዊሮምን እዮም እሞ ኣነ ሙሉእ መዓልቲ ብዛዕባ ጽድቅኻ ክዛረብ እየ። መዝሙር ዳዊት መዝሙር 72 ምእንቲ ንጉስ ዝቐረበ ጸሎት። ኦ ኣምላኽ ብጽድቅኻ ምእንቲ ክፈርድ ንንጉስ መሃሮ፣ ቅንዕናኻ እውን ሃቦ። ንሱ ኸዓ ንህዝብኻ ብፍትሒ ክገዝኦም፣ ንጥቁዓትካ ብቕንዕና ከመሓድሮም እዩ። እምባታት ንዚ ህዝቢ ሃብቲ የምፅሉ፣ ጎረቤት ከዓ ጽድቂ የምፅሉ። እቲ ንጉስ ነቶም ጥቁዓት ይበይነሎም፣ ንድኻታት ይርዳእዮም፣ ንጨቆንቶም ይዳዕምኮም። ህዝብኻ ወርሕን ፀሓይን ክሳዕ ዘለዋ ንውሉድ ወለዶ የምልኩኻ። እቲ ንጉስ ከም ዝናብ ኣብሸኻ ከምቲ ንምድሪ ዘጥልላ ጥሜ ኮይኑ ይውረድ፣ ብዘመኑ ጽድቂ ይዓንብብ።
ወርሒ ክሳዕ ዘላ ከዓ ብዙሒ ሃብቲ ሃልዎ። ግዛኣቱ ካብ ባሕሪ ክሳብ ባሕሪ፣ ካብ ሩባ ኤፍራጢስ ክሳብ ወሰን ምድሪ ክበጽሕ እዩ። እቶም ኣብ ምድረ በዳ ዝነብሩ ህዝቢ ኢድ ክነስእሉ፣ ጸላእቱ ከዓ ሓመድ ክልሕሱ እዮም። ነገስታት ተርሴስን ደሴታትን ገጽ በረኸት ክቕርብሉ፣ ነገስታት ሸባን ሰባን ድማ ውህበታት ከምጽሉ እዮም። ኩሎም ነገስታት ከዓ ክሰግድሉ፣ ብዘለዉ ኣሕዛብ ከገልግልዎ እዮም። ንሱ ነቲ ናብኡ ዝጠርዕ ድኻን ነቲ ረዳኢ ዘይብሉን ንምስኪንን ይናግፎም፣ ንመሳኺንን ንድኻታትን ይድንግጸሎም፣ ንድኻታት ከዓ የድሕኖም። ካብ ጭኮናን ግፍዕን ይብጀዎም። ሂወቶም ኣብ ቅድሚኡ ክቡር እዩ። ንንጉስ ነዊሕ ዕድመ ይሃቦ። ካብ ሻባ ወርቂ ይሃብዎ። ኩሉ ግዜ ምእንቲኡ ይጸልዩ። በረኸት እግዚኣብሔር ድማ ኩሉ ሳዕ ምስኡ ይኹን። ምድሪ ብእኽሊ ትምላእ፣ ጎረቤት ብዘራእቲ ይከደን። ከም ኣእዋም ሊባኖስ ፍሪኡ ይብዛሕ። ከምቲ ምድሪ ብሳዕሪ ዝመልእ ከተማታት ከዓ ብሰብ ይምላእ። ስሙ ኩሉ ግዜ ይዘከር። ዝናኡ ፀሓይ ክሳዕ ዘላ ይንበር። ብኡ ኩሎም ኣህዛብ ይባረኹ፣ ኩሎም ኣህዛብ ድማ ዕውት ኢኻ ይበልዎ። እግዚኣብሔር ኣምላኽ ኣምላኽ እስራኤል ይመስገን። ነዚ ኩሉ ተኣምራት ዝገብር ንሱ በይኑ እዩ። ክቡር ስሙ ንዘለዓለም ይመስገን። ዘላ ምድሪ እውን ብክብሩ ትምላእ። መዝሙር 73 ቁኑዕ ፍርዲ ኣምላኽ። ብሓቂ ኣምላኽ ንእስራኤል ነቶም ንጹህ ልቢ ዘለዎም ሰናይ እዩ። ኣነ ግና ተስፋ ክቆርጽ እምነተይ እውን ክጥፍእ ቀሪበ ነበርኩ። ረህወ ሓጣን ምስ ረኣኹ ንዕቡያት ቅናእ ኩሎም፣ ክመቱ ከለዉ ስቓይ የብሎምን፣ ጥዑያትን ስቡሓትን እዮም። ከም ካልእ ሰብ ጸገም የብሎምን፣ ከም ካልኦት ስቓይ የብሎምን። ስለዚ ንትዕቢት ከም ስልማት ኣብ ክሳዶም ይገብርዎ፣ ንግፍዒ ከዓ ከም ክዳን ይኽደንዎ። ካብ ልቦም ክፍኣት ይግንፍል፣ ሓሳቦም ከዓ ተንኮል ያልም፣ ንኻልኦት የላግጽሎም፣ ክፍኣት እውን ይዛረቡ። ዕቡያት እዮም፣ ንኻልኦት እውን ከመይ ገይሮም ከም ዝጭቁንዎም ይባልሓቱ። ብዛዕባ እቲ ኣብ ሰማይ ዘሎ እግዚኣብሔር ክፉ ይዛረቡ፣ ኣብ ምድሪ ከዓ ንሰብ ብትዕቢት ይእዝዙ። ስለዚ ህዝቢ ኣምላኽ እውን ናብኦም ቁልሕ ይብል፣ ዝበልዎም ኩሉ ከዓ ይሰምዑ። ኣምላኽ ኣይፈልጥን እዩ፣ እቲ ልዑል ፍልጠት የብሉን ይብሉ ኣለው። እንሆ ሓጣን እዚኣቶም እዮም፣ ኩሉ ግዜ ሓያላትን ሃብታማትን ኮይኖም ይነብሩ ኣለው። ብኣርሲ ኣነ ብኸንቱ እየ ብንጽህና ዝነብር ዝነበርኩ፣ ሓጢያት እውን ዘይገበርኩ። ኦ እግዚኣብሔር ሙሉ መዓልቲ ከም ዝሳቐ ገበርካኒ፣ ንግሆ ንግሆ እውን ቀጻዕካኒ። ከምኦም ክዛረብ እየ ኢለ እንተ ዝኸውንሲ ካብ ህዝብኻ መዓለኹ ነይረ። ነዚ ግድል እዚ ምላሽ ክረኽበሉ ኣዕሚቖ ሓሰብኩ፣ ግና ኸ ኣዝዩ ሸገረኒ። ሽዑ ኣብ መቕደስካ ኣተኹ፣ ንሓጣን ኣብ መወዳእታ እንታይ ከም ዝረኽቦም እውን ትረዳእኩ። ብርግጽ ኣብ መንደል ሃፂ ስፍራ ደው ከተብሎም ኢኻ፣ ናብ ጥፋት እውን ከተውድቆም ኢኻ። ከም ቅጽበት ዓይኒ ባድሙ ጸነቱ፣ ብስምባድ እውን ተወድኡ። ከምቲ ንግሆ ዝርሳዕ ሕልሚ ኾኑ። ንስኻ ኦ እግዚኣብሔር ምስ ነቓሕካ ይጠፉ። ሓሳበይ ምስ መረረ፣ ውሽጠይ እውን ምስ ተጎዳእኩ ዓሸኹ፣ ደንቆርኩ። ኣብ ቅድሜኻ ከም እንስሳ ኾንኩ፣ ግና ኸ ኣነ ኩሉ ግዜ ምሰኻየ። ንስኻ ብየማነቲ ኢደይ ሓስካኒ፣ ብምኽርኻ ትመርሓኒ፣ ድሓር እውን ብኽብሪ ክትቀበለኒ ኢኻ። ኣብ ሰማይ ብጀካኻ ካልእ የብለይን፣ ንስኻ ምስ ንኣኻ ምስ ረኸብኩ ካልእ ኣብ ምድሪ ዝደልዮ የብለይን። ሰብነተይን ኣእምሮይን እኳ እንተማመነ ኣምላኽ ንዘለኣለም ሓይለ እዩ፣ ዘድልየኒ ንሱ ጥራይ እዩ። እንሆ እቶም ካባኻ ዝርሕቁ ክጠፉ እዮም፣ ነቶም ካባኻ ዝዓሉ ዘበሉ ክተጽንቶም ኢኻ። ንኣይ ግና ናባኻ ናብ ኣምላኸይ ምቕራብ ይሕሸኒ። ኩሉ ተግባርካ ምእንቲ ከዘንቱስ ኣባኻ ኣብ ልዑል እግዚኣብሔር ተዓቑበኒኹ። መዝሙር 74 ምእንቲ ህዝቢ ዝተገብረ ጸሎት።
ኦ ኣምላኽ ስለምንታይ ንሓዋሩ ደርቤኸና ካንዶ ንመጓሰ ህዝብኻ ኩሉ ሳዕ ክትቅጥዖም ኢኻ ነቶም ካብ ጥንቲ ዝሓርኸዮም ዓለየት ርስትኻ ኾኑ ዝተበጀኸዮም ህዝቢ ዘክሮም ነታ ዝሓደርካያ እምባፅዮን ዘክራ በቲ ንሓዋሩ ዝፈረሰ ዑና ሕለፍ ጸላኣትና ነቲ ኣብ መቕደስ ዘሎ ኩሉ ኣበላሽዮምዎ ኣለዉ ተጸረርትኻ ኣብ መቕደስ ብዓወት ጨደሩ ከም ምልክት ዓወቶም ድማ ዕላማ ኣቖሙ ከምቶም ማህፀ ኣልዒሎም ኣብ ብርቱዕ ዱር ኦም ዝቖርፁ ሰብ ይመስሉ ነቲ ብዕንጨይቲ ዝተሰርሐ መንደቕ ቤት መቕደስ ብማህፅን ብመዶሻን ገይሮም ኣድቅቕዎ ንመቕደስካ ኣፍሪሶም ብሓዊ ኣንደድዋ ነታ ንስኻ እትነብረላ ቦታ ኣርከስዋ ፈፂሞም ከጥፍውና ደለዩ ነተን ኣብቲ ሃገር ዝነብራ ቅዱሳት ኣብያተ ጸሎት ኣንደድዎን ቅዱሳት ኣቐፍና ኩሉ ጠፈ ካብ ነቢያት እውን ዝተረፈ የልዎን ከምዚ ኢልና ድማ ክሳዕ መዓስ ከም እንፀንሕ ዝፈልጥ የብልናን ኦ ኣምላኽ ጸላትና ክሳዕ መዓስ እዮም ዝፀርፉኻ ክሳዕ መዓስ እዮም ከነስምካ ዝንዕቅዎ ስለምንታይ ኢድካ ኣጣሚርካ ስቒልካ እትርእየና ኢድካ ኣልዒልካ ኣጥፋዮም ግናኸ ኦ ኣምላኽ ካብ ጥንቲ ንስኻይኻ ንጉስና ብዙሕ ግዜ ኣድሓንካና ንስኻ ንባሕሪ ብሓይልኻ ምቐልካዮ ኣራእስ ኣራዊት ባሕሪ ጨፍለቕካ ኣርእስቲ ሌዋታን ቀጥቀጥካ ነቶም ኣብ ምድረ በዳ ዝነብሩ ምግቢ ክኾኖም ሃብካዮም ዓይኒ ማያትን ምንጭን ኣፈልፈልካ ዓበይቲ ሩባታት ኣንቀፅካ መዓልትን ለይትን ፈጠርካ ወርሕን ፀሓይን ገበርካ ንምድሪ ወሰን ገበርካላ ሓጋይን ክረምትን ፈጠርካ ግናኸ ኦ እግዚኣብሄር ጸላእትኻ ከም ዝፀርፉኻ ዘክር ኣምላኽ ዘይብሎም ህዝቢ ንስምካ ከም ዝነዓቑ ዘክር ነቶም ረዳኢ ዘይብሎም ህዝብኻ ናብቶም ንሕስያ ዘይብሎም ጸላእቶም ኣሕሊፍካ ኣይትሃብ ንመሳኺን ህዝብኻ ንሓዋሩ ኣይትረስዓዮም ኣብቲ ዘዝጸልመተ ወገን ምድሪ ዓመፅ ይመላእ ኣሎ እሞ እቲ ምሳና ዝኣተኸዮ ኺዳን ኣይትረስእ እቲ ጥቑዕ ሓፊሩ ኣይመለስ ምስኪንን ድኻን ንስምካ የመስግኑ ኦ ኣምላኽ ተንስእ ነቲ ነገርካ ተኸላኸለሉ ኣምላኽ ዘይብሉ ህዝቢ ጽርፍ ከም ዝውዕለካ ዘክር ቁጥዓ ድምፂ ጸላእትኻን ትጭድርታ ኣለውትኻን ኣይትረስእ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ምስጋና ንወላዲቱ ድንግል ምስጋና ንመስቀሉ ክብር ይግባእ ኩሉ ሰዓት ዘለኣለና ኣለን ኣሜን።